ሰመረ። ሰላም ሰላም ክቡራትን ክቡራንን ተኸታተልቲ ሲነማ ሰመረ፣ ከመይ ኣለኹም? ንመላእ ህዝቢ ኤርትራ ኣብ ውሽጥን ወፃእን ምስ ሓይልታት ምክልኻል እንቋዕ ናብዚ ክቡር በዓል መስቀል ኣብፅሓና እንዳበልና፣ ናይ ሎሚ በዓል መስቀል ምስ ውልዶ መንእሰያት ድምፃውያንን ሙዚቀኛታትን ስነ ጥበበኛታት ኢና ክነሕልፎ መሪፅና ዘለና። እዞም ስነ ጥበበኛታት እዚኦም ኣብ ዕቤት ሙዚቃ ሃገርና ዓብዪ ኣበርክቶ ክገብሩ ትፅቢት ዝግበረሎም እዮም። ሕጂ ብቐጥታ ናብቲ መደብ ክንሓልፍ ኢና። ከመይ ኣለኹም? እንቋዕ ብደሓን መጻኹም። ኣውደ ዓመት ከመይ ኣሎ? ሓራይ፣ ከምዚ ኣብ መእተዊ ዝገበርናዮ ብባህላዊ ሃንሰ መስቀለ ብዝብል ደርፊ ኢና ጀሚርና ጸኒሕና። ሕጂ ዋላ ተረኣኹኹምሲ ንባህላዊ ደርፊ ተዳሊኹም ዝመጻኹም ኮይኑ እዩ ክስማዓኒ ጸኒሑ። ሕጂ ኣነ መራሒት መደብ ክሳብ ዝሃለኹ ኣነ እየ ክእዝዘኩም፣ ዘመናዊ ደርፊ ኢኹም ከዓ ክትደርፉ። ፈቓድ ድዩ? ይከኣል እዩ ምሽ? ንኹሉ ብቑዓት ኢና ብሉጻት ኢና ኢኹም ትብሉ ዘለኹም። ሕራይ፣ ቅድሚ ናብቲ ቀንዲ መደብና ምእታውና ሓደ ዕዱም ጋሻ ኣለና። ጋሻና ስነ ጥበበኛ መርሃዊ ተኸስተ መኹባዕቲ እዩ። ስነ ጥበበኛ መርሃዊ ንገለ እዋን ካብ ስክሪን ተኣልዩ ጸኒሑ፣ ሕጂ መጺና ኣሎ። ስነ ጥበበኛ መርሃዊ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕኺ ቤራ ሓፍተይ። ሕራይ። ንኩልኹም ኦዲየንስና ከዓ፣ ብፍላይ ከዓ ተኸታተልቲ ሲኔማ ሰመረ ከዓ፣ እንቋዕ ብጥዕና ብሰላም ብፍቕሪ ገጸ ገጸ ኣረኣየና። ርሑስ በዓለ ሃንሰ መስቀል ግበረልና። ብፍላይ ከዓ ንኣመንቲ ክርስትና፣ ኣብ መላእ ዓለም ዘለኹም ኣሕዋት ደቂ ሪመይ ከ ርሑስ በዓል ፋሻ። ሕራይ፣ ሕጂ መደብና ክንጅምር ኢና። ቅድሚ ምጅማርና ግን ኣብዚ ናይ ቡን፣ ናይ ቁርሲ ቡን እንግዶት ኣለና፣ ናብኡ ክንሓልፍ። መርሃዊ፣ ተቆርሳ ኢኻ ምሽ? የቐንየልና። ሕራይ። ከምዚ መዋእልካ ሲንግል እንተኾንካ፣ ዝዓበኻ ኮይኑ ይስምዓካ እዩ፣ ዋላ ወዲ 70 ዓመት እንተኾንካ። ሕጂ ብስም ኣብ መላእ ዓለም ዝርከቡ ሕንቁቓት ሲንግል ክንቆርሶ ኢና። ከምቲ ባህልና፣ ብስመ ስላሴ ዝተባረኸ ኹን፣ ምሸት ግበረልና። ካብ ዓቕሚ ሓተት እዩ ታዚ። ኣይተ። ኣነ እንታይ ድዩ? ከምዚ ክተብል ከላ ነቕነቕ እናበልና። ናይ ብሓቂ። ጥይት ድያ ሓልፎ ቅጫ ድርዒ። በሉ ቅጫ ስገም እዩ። እዞም ኣሕዋተይ ኩልኹም ከምቲ ንፈልጦ ናብራ ስደት፣ ከምዚ ቅጫ ስገም እኳ ብዙሕ ኣይርከብን ይኸውን፣ ግን ብመንፈስ ምሳና ክትህልዉ፣ ምሳና ክትቋደሱ ላበወኩም። ብፍላይ ከዓ እቶም በረድ፣ በረድ ኣብ ፍሪጅ፣ በረድ ኣብ ደገ ልብኹም ጠፊእኩም ዘለኹም ዝሓውለልኩም፣ ዋላ ሲንግል ከዓ ብፍላይ ወድኹም ጓልኩም ፍቕሪ ዳይ ዘጥፋእኩም። ብሩኽ ኣውደ ዓመት ይግበረልና። ኣሜን። ንኹልኹም ኣሜን። ሓደሽቲ ሰብ ሓዳር፣ ንኹልኽን ጽቡቓት ኣሕዋተይ ኣብ መላእ ዓለም ዘለኽን ከዓ ኣብ ዘለኹሞ ፍቕርን ሰላምን ይፍጠረልና። ክዕድለኩም ዶ በዓል? ሕራይ። ክቡራት ተኸታተልትና፣ ሕጂ ድሕሪ እንግዶት ቡን ብቐጥታ ናብቲ መደብና ክንሓልፍ ኢና። ኩላትኩም በብተራ ምስ ኣስማትኩምን ኣመጻጽኣኹም ናብ ሙዚቃ ዓለም ከመይ ከም ዝመስልን ክትነግሩና ኢኹም ማለት እዩ። ብኣኻ ክጅምር። ብመጀመርታ ሽመይ ኤስሮም መራኹ ይበሃል። ካብ ሙዚቃ ዓለም ዝመጻእኩሉ ከዓ ከባቢ 2022 ማለት እዩ። ሙዚቃ ዝኣተኹሉ ኣብ ጊታር፣ ኣብ ኪቦርድ ከዓ ይነጥፍ ኣለኹ። ሓራይ፣ ኣነ ከዓ መጀመርታ ኣሌክሳንደር መብራህቶም ይበሃል። ኣብ ኣስመራ ተወሊደ ዓብየ። ኣብ ናይ ሙዚቃ ኣመጻጽኣይ ከዓ መጀመርታ ብናይ ትምህርቲ ገለመለ እየ ጀሚረ። ብድሕሪኡ ከዓ ኣብዚ ናይ ጉጅለታት ናይ ክፍለ ሰራዊታት ናይ ባንዲ ቆይመ ከዓ እሰርሕ ኣለኹ ማለት እዩ። ኣነ እውን ሽመይ ድምፃዊ ኣሌክሳንደር ይበሃል። ኣመፃፅኣ ናብ ሙዚቃ ዓለም ከዓኒ ካብ 2015 እየ ብዝያዳ ዓቲበ ገለ ክሕዞ ጀሚረ ኣብ ሃማመተኤ ዞባ ባፅዕ። ካብኡ ንደሓር ምስ ዝተፈላለየ ስራሓት ገለ ይሰርሕ ነይረ። ኣብ ሰዓት እዚ ከዓኒ ምስ ጉጅለ ባህሪ ፖሊስ ኤርትራ ኮይነ ከም ድምፃዊ ኮይነ ይነጥፍ ኣለኹ። ሽመይ ኣነ ድማ ሳይሞን ሓድሽ ይበሃል። ኣመፃፅኣ ናብ ሙዚቃ ማለት እዩ ከዓ ኣብ ስነ ጥበብ ብግጥሚ ጀሚረ ማለት እዩ ኣብ 2019 ማለት እዩ። ብኡ ኣቢለ ድማ ኣብ ጉጅለ ባህሊ ይነጥፍ ኣለኹ ማለት እዩ። እዚ ይመስል። ሕራይ፣ ናባኹም ሙዚቀኛታት። ሽመይ ኣማኑኤል ዓንደማርያም ይበሃል። ሙዚቃ ኣጀማምራይ ከዓ ክንደቲ ግዜ ዝወሰደ ኣይኮነ፣ ሓፂር እዩ። ከባቢ 2021 ገለ ጀሚረ፣ ስቲል ናው ከዓ ሕጂ ንፈተነ ገለ ንቕፅል ኣለና። ኦኬ፣ ኣነ ከዓ ሽመይ ፋኔል መብራህቱ ይበሃል። 2015 ሙዚቃ ጀሚረ። ስቲል ከዓ ክሳብ እዚ ሕጂ ሰዓት ከዓ ኦርጋን ቤዝን ነጥፍ ኣለኹ ማለት እዩ። መጀመርታ ሽመይ ናኤብ ሙሴ ይበሃል። ኣብ ኣርት ዓለም ካብ ዝኣቱ ድማ ካብ ቀዳማይ ክፍሊ ኣትሒዝካ ማለት እዩ ከም ተዋሳኣይ ኮይነ ጀሚረዮ። ብድሕሪኡ ድማ ኣብ ግጥሚ ከምኡ እንዳበልካ ድማ ሕጂ ኣብ ደርፊ ከምኡታት እንዳበልና ድማ ይቕፅል ኣለኹ ሕጂ። ሕራይ ንቐፅል። መርሃዊ ከዓ ንስኻ እኮ ወላ ሓደ ሌላ የድልየካን እንዲ። እወ፣ ደሓን። ሽመይ ቡጥሩስ ቃል ይበሃል። ኣነ መርሃዊ ተኸስተ ይበሃል። እዚ ንእሽተይ ናይ ድራማ ገለ ከዓ ንፈታትን ማለት ብዓቕምና። ሕጂ እኳ ብዙሕ ኣይሰራሕናን፣ ሓደ ውሑድ ሰሪሕና ከም ዝፍለጥ ማለት እዩ። ዝርዝር ኣይደልን፣ ናብዛ ሽኮሪና ሓፍትና ክነብል። ሕራይ። ሕራይ፣ ኣነ ከዓ መጀመርያ ሽመይ ራሄል ወልደሚካኤል ይበሃል። ኣብ ደርፊ ዝጀመርኩሉ ከዓ ውሑድ እዩ፣ 2 ዓመት ገለ ይገብር እዩ። ሕራይ፣ መደብና ይቕፅል ኣሎ። ኣለኹም ዶ? ሕጂ ከምቲ መጀመርያ መእተዊ ዝበልኩኹም ተዳሊኹምዎ ዝመፃኹም ባህላዊ ክኸውን ዝኽእል፣ ግን ኣነ ዘመናዊ መሪፀ ዘለኹ። ሕጂ ብወለንትኡ መን እዩ ክጅምር? ዘመናዊ ደርፊ ኸ ኣነ ድየ ክመርፀልኩም ወይስ ባዕልኹም ኢኹም? ደሓን። ንሕና እኮ ባህላዊ እንዲና ተዳሊና መፂና ነይርና። እወ፣ ግን ከበልክና ግን ደሓን፣ ንፍትን ብዛዕባና ገለ ደሓን። ሕራይ። ልክዕ ኣለኺ ሜሪ ሓፍተይ። ዝገርመኪ ነገር ግን እንታይ እቲ ሃዋህው ናይ ቅነ ሃንሰ መስቀል ምዃኑ፣ ማለት ብእምነትና፣ በቲ ክቡር እምነትና፣ እምነት ክርስትና፣ እዚ በዓል እዚ ዓቢ በዓል እዩ። ስለዚ ዘለናዮ እንዳሰኣልና ከለናስ እዚ ድምፂ ዝስማዕ ዘሎ ናይ ሓደ ክቡር ኣቦና እዩ። ምናልባት ነቶም ኦዲየንስ ናትና ከብሎም ይኽእል እዩ። ስለዚ በዚ ከምዚ ሰሚሮም እዮም ኣቦታትና ጸሎት ገይሮም ንሃገርና፣ ንህዝቢ ኤርትራ ደኺመ ከይበሉ ጸሎት ዝገብሩ ዘለዉ እሞ፣ እዚ ድምፂ ከዓ ንዓና ከም መበራትዒ ጎኒ ጎንና ከይድ ኣሎ። ከለኺ እዞም ኣሕዋተይ ከዓ ክሰምዕዎ ማለት እዩ። ናይ ቅንያት መስቀል በቲ ክቡራት ኣቦታትና መንፈሳዊ ትምህርቲ። ስብከት እዩ። ስብከት። እዋ። ስለዚ ኣብ ዘለናዮ በረከት ናይዞም ኣቦታትና ናባኹም ክመፅእ ተስፋ ገብር። ሳህ ቅስም። እሞ በቃ ኣሌክ እሞ ዶ ይጅምረና? ጀምረና። ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ተማኒና ዲና ፍቕረየ፣ ተማኒና ዲና፣ ተማኒና ዲና ፍቕረየ። ጌና ኸላ እዛ ንእስነትና፣ ጌና ኸላ እዛ ንእስነትና። ተመርዒና ናብራ ሓዳር ከይፈጸምና ናይ ንቡር፣ መናው ኮንኪ መኒኽኒ ገዲፍክኒ ንበይነይ ክሓርር። ኣነ ግና ኣየንኹን ይፈትወኪ እየ፣ መመላታ ናይ ፍቕርኽስ ናፊቐኪ ትማል ብዙሕ በኸ፣ ናፊቐኪ ትማል ብዙሕ በኸ። ተማኒና ዲና ፍቕረየ፣ ተማኒና ዲና፣ ተማኒና ዲና ፍቕረየ። ጌና ኸላ እዛ ንእስነትና፣ ጌና ኸላ እዛ ንእስነትና። ፍቓድኪ እንተኾይኑ ፍቕርና ንሕድሶ፣ ከምቲ ቅድም ዝነበረ ሓቢርና ናብ ቀላም ንምለሶ። ብህይወት እንከለና ብዓጽምን ብስጋን ፍቕርና ቀሊል እዩ፣ ተመርዒና ከም ዓቢ ጌጋ። ተማኒና ዲና ፍቕረየ፣ ተማኒና ዲና፣ ተማኒና ዲና ፍቕረየ። ጌና ኸላ እዛ ንእስነትና፣ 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 ጌና ኸላ እዛ ንእስነትና። ጽቡቕ ኣሌክ፣ ብጣዕሚ ዝገርም ድምፂ። ብጣዕሚ ጽቡቕ ትሕዝቶ ኢኻ ኣስሚዕኻና። ብኸመይ ኢኻ ነዛ ደርፊ መሪጽካያ? ኦኬ፣ እዛ ደርፊ እዚኣ ናይ ዮኑስ ኢብራሂም እያ። ዮኑስ ኢብራሂም ከዓ ካብቶም ናይ ቀደም ደረፍቲ ናይ ገዳይም ናይ ኣቦታትና ናይ ቀደም ማለት እዩ። ኣዝየ ከዓ ዝፈትዋ ከም ደርፊ ማለት እዩ። ዮኑስ ኢብራሂም ከዓ ከለኹ እግረ መንገደይ ከዓ ይፈትዎ እዩ ማለት እዩ። ሕራይ፣ የቐንየልና፣ የቐንየልና ኣሌክሳንደር። መሪኖ ኣዝማሪኖ ኣለኻ ዶ? ኣለኹ ሜሪ ሽኮር። በቃ ሓራይ፣ ሕጂ ንቕጽል ኣለና። ናይ ማሰን ናይ ኣውሎን ስራሓት ከም ዘለካ ወይ ትተናኽፍ ከም ዝኾንካ እውን ሰሚዐ ኣለኹ። ሕጂ ካብኡ ገለ ነዚ መድረኽ ጆባእ ክትብለልና ኢኻ ማለት እዩ። መሰረታዊ ነገር እቲ ኣበጋግሳ ናይቲ ማሰን ኣውሎን እኳ ወን እንድዩ፣ ወን እዩ። ድሓር ንሕና ከምቶም ቀዳሞት ዝነበሩ ከምዚ ኣቦዋትና ዝብሎ ሲ እዝኒ መሰታ ቀዳሞት ትበሃል ምሽ? ንሕና ከዓ ካብቶም ዓበይቲ ሰሚዕና ቁሩብ ዓደር ረኺብና ነርና ኣብ ከተማ ደቀምሓረ ፈስቲቫል ምስ በዓል ግርማይ ኣስፋሃ ዓንቂ፣ ምስ ኣስመሮም ሕድራይ፣ ምስ ብዙሓት ዓበይቲ። ግን ኣነ ከም ሰብ ነቲ ትዕዝብቲ ይጽሕፎ፣ እሳቶም ግን ኣይጽሕፎን እዮም። ሕጂ ብዚ ማሰ ወይ ኣውሎ ኣብ ርእስኻ ዝስራሕ ሓደ ጥበባዊ ስራሕ እዩ። ከመይ ገይሮም እዮም ሓደ ነዊሕ ገጻት ዘለዎ ሓደ ዓብዪ ነገር ዝገልጽ ነገርሲ ብሓንጎሎም ጥራይ ሽምድዶ ገርም። ኣነ ግን እቲ ናተይ ዝጸሓፍኩዎ እዩ። ድሕሪ ጆባእ በልና ኢልኩም ከዓ ካባኹም ንላዕሊ የብለይን። ኣብ ሓደ ቦታ ምስ ከድኩሲ ልክዕ ናይ ዓንቂ ነገር ተዘኪርኒ። ለካ ማሰኛ ሲ ክእርም እዩ ዘለዎ ኢለ ከምቲ ናይ በዓል ዓንቂ ወይ ከዓ ከምቶም ናይቶም ዓበይቲ ቦታትና እኳ ብኣፍና ተዘይሸምደድናዮ፣ ግን ኣብቲ ቦታ ዝረኣኽዎ ነገር ምስ ኣገረመኒ ማሰ ኢለ። እቲ ማሰ ማሳ ኣይኮነን፣ ማሰ እዩ። እስከ ታውሎ፣ እስከ ታውሎ፣ እስከ ታውሎ፣ እስከ ታውሎ። ሰዶ፣ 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 ሰዶ። ዓካ ደስ ክብለካ ሰለፍ ክውደሴ፣ መቐመጫ የሳልም ከም ቤተ መቕደሴ፣ ኣብቲ ክልተ ጉንዲ የእትዩ ዓይኒ እናዓበሰ፣ ኣውራይ ዶ ይልበስ እዩ ክዳን ሴክሰ፣ ንጸዓዱ እኳ ኣይጠቐመን ኮልኮል ምውዳሰ፣ ሕባእ ፋሽን ኣምሲልካ ብስታይ ዝተለውሰ፣ ናይ ኣዴታት ሓዛ ሕጊ ዝለበሰ፣ ኣብ ማህፀን ክዓቁኽ ዘርኢ እንተፈሰሰ፣ ሕልሙ የናብር ከም ደጎል ዋሕሰ፣ እንተላም ሓሪሱ ክዓበት እናሓበሰ፣ ባህሊ ኣዴታትክን እዩ ቅዱስ ከም ጸበል ስላሴ፣ ናይ እኖታትክን ሓዛ ኣላህ ክሕጎሰ። በርከ ቁራጭ ምራጭ እዩ። የርሲ ረሲ ረሲ ኮይኑ ትገዛ። ናይ እኖታትክን ሓዛ ኣላህ ክሕጎሰ፣ ኣይግድን ሞዴል እናበልካ ጥራይ ነብሰ። ሕምቦ ግዳም ወፂኡ ተደምሰሰ፣ ደሶ ጸደፍኩ ኢሉ ኣዳም እናሓመሰ፣ ቀይሖ ዝተለውሰ ሳሱላ ተኸመስመሰ፣ ክልተ ሳርማ ተጻዊዱ ከይርከብዶ ድቃሰ፣ ግፍጥን ኣይተብል ኣነ ታላቓዊሰ። ስምራ እምበሪ ተሪፉ ሕሰ ሕሰ። ዓገብ ጎራዙ ሽፍን በላ ለባም ክሕጎሰ፣ ፍረወይኒ ኮንክን ክትወፃ ብጋማ ዋሕሰ ኢለ። ነዚኣ ምስ በልክዎ ኩሉ ሰብ ተመኽቦ፣ ገለ ዕቋር፣ ው፣ ዕቋር፣ ዋይ፣ ሰብኣይ። ከምኡ የለን፣ ተንጎራዙ ከንፈረን ሓቢጡ። ፊስካ ገይሮም ሰብኣይ ዕቋር፣ ሰብኣይ ዕልል ዝብል ዕልል ይብል እዩ። በቃ ጆኻ፣ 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 ጆኻ ኮይኑ። ዋዕ። ኣንታ እተን ጎራዙና ኸዓ ክሓርቃ እየን ኢለ ንዐን ከኣ ዋዕ። ከይሓርቃስ ንዕኦም ከኣ ምስ ረኣኽዎም ኩሉ ነገሮምሲ ማሰ ኢለሎም። ኣኸሎ ግጥም ኣቢለ ማለት እዩ። ዋ። ኣዋልድ ነቒፍና ዶ ናታቶም ክንሓብእ ተካል ሓጢኣት? ክንደይ ከ ኣለዉ ከም ዝብኢ ሃርጋፋት። ጽባሕ ጽባሕ ዝምርዓዉ ኣብ ናይ ሆቴል ዓራት፣ ሓቀን እየን ዝባነን ቀሊዐን ክኸዳ እዘን ኣጓላት። ምስ ግዜ ዘይከዱ በዚሖም ስትረስ ምስ ጭንቀት። ብደጊኦም ረዘንቲ ብውሽጦም ግን ፈኮስቲ ከም ክንቲት። እካ ዘየራኽብወን ኣሎ ከም ገልዒ ገልዳማት፣ ንገጸን ገዲፎም ዝጥምቱ ንጺዘን ንድሕሪት፣ ፈሽኮልኮል ዝባህሮም ዘይብሎም መዕቆሪት፣ ተለከይቲ ጨና ዛዕጓላት ዘብዝሑ ከም ጠንቋሊት፣ ምስ ጎበዝ ወኻሩ ምስ ጎርዞ ግን ሰብኡት። ኣሕዋቶም ኣኽፊኦም ዝዛረቡ ቅለት፣ ዕምሮም ደኣ ትሕጸር ወኻሩ ዕብለት። ክንዲ ስድር ክድን ምስጢርቲ ኣፍቃሪት ከውርዩ ዝጎዩ ናይ ቲክቶክ ኣኽላባት፣ ኣንታ ጉድ እምበር እየን ረኺበን ጽቡቓት ሒልላት፣ ጉድ እምበር ረኺበን ጽቡቓት ሰገናት። ዝገበርዎ ዘዕልሉ ኣለዉ ናይ ወረ ወልፋሳት ሕብሮም ነፋሒቶ ዝቀያየሩ ካልኢት ጉዳም ከደናግሩ ናይ ሓሶት ፈቃራት ሰሰንቶ ኣስቲኻ ተብሎም ባግትት ዓምጫ ኮሌቶም ብባህሮም ፈስፋሳት ኣህባይ ጉንበተ ሰነ ከም ደርሆ ጸፋራት ደስታ ዝስምዖም ብናይ ኣዋልዶም ውርደት። ኣታ ክንደይ ኣለዉ ሓደና ምስ ግለት ክንደይ ፈኩሽ ኣሎ እታ ክንደይ ክንዲ ዓሶ መስከረም ተወዳእዮም ትእትዎም ዓዲ ሞት ኢለ ነቶም ኣወዳት ማሰር ምስ በልኩ እቶም ጎራዙ ፊስካ ህኮት ዛለ ዋ ድሕሪ ኢላ እሞ እንታይ ዳ ክንገብር ዳ ክንዓርፎም ኣለና ኢለ ንኽልቲኦም ኣባ ኢስካስ ኣይከውን ኣባ ኢስካስ ኣይከውን ኢለ ዋ ዝኸዳ የኸላ ናብ ናይጀርያ በልክዎ። ዝኸዳ የኸላ ናብ ናይጀርያ ሕርቃ ክውሰድ ዝኸዳ የኸላ ናብ ናይጀርያ ዋላ ትቶም ከምኡ ዝኸዳ የኸላ ናብ ናይጀርያ ዝኸዱ ይእኸሉ ናብ ጣልያን ዝኸዱ ይእኸሉ ኣሕዋተይ ንሰስን ትስምምዕ ቢልኩም ሰላምኩም ትኸዱ ከም ቃዕን ቅርስምን ኣሓቶም ሓብሒቦም ኣሕዋተን ሓብሒበን ከቢረን ወሊዶም ከቢዶም ረዚነን ዓምቢበን ዕርፊ ጽኒዕኹም ዘርኦም ብፍቕሪ ወሊደን ሓቒፈን ጎራዙ ቀጸልቲ ወለደየን ሕልፊ ኩሉ ምለን ንዝመጽእ ትውልዲ በጉባዚ ዝምእዘን ሓደራ ሓደራ ጎራዙና ጉባዝን ትስምምዕ ቢልኩም ሓቢርና ንሰስን ምስ በልክዎም ኩሎም ፊስካን ጣቕዒትን ገይሮም። ማሰ እዚኣ ሕጂ ማሰ። እወ። ኣልግብ ኢለ ኸዓ ሓንቲ ሕውልል ዝበለት ከምዚ ኸማይ ቅጥን ኢላ ተሓጻቢት ማይ ጨሎት ትመስል ረኺበ። ማለት በቲ ማሰ ኣድኒቓትኒ ኣብኡ ተማሲስና ማለት እዩ። ሓቂ ዘረባ ሞት ቀረበ። ድሕሪኡ ኸዓ ኣብ ሓደ ቦታ ኸይደ እዚ እቲ ኣይበለልካን እንድዩ ተረኣኽወን እዞም ጎራዙናስ ኩለን ስነን ተኣሲሩ። ዋላ እዛ ራሄል ሓብተይ እውን ስና ተኣሲሩ ገይሩ። ኣንታ እንታይ ወሪድዎን እዚኦም ጸላኢና እተኣሰረ ብሓጺን እንታይ ወሪድዎን እዞም ጎራዙ ተበልካ ጊጽ እንተላሲ ማዕጾ ጊጽ እንተበላ እንታይ ወሪድዎን ኢለ ነቶም ጎራዙ ኸዓ ማሰ ኢለለን። ግርም ገበርካ። ናይ ሎሚ ጎራዙ እስከ ታውሎ ኣውሎ። ሰዶ፣ ሰዶ፣ ሰዶ። ወይ ትፍዘዙ እጆኹም። ሓቂ ዘረባ ማሰን ኣውሎን ሜጀር ስለ ዘይሓትት ከም ድላይና ንኸይድ። ከም ናትኩም ምሕላው የብሉን። ናይ ሎሚ ጎራዙ ትግርጻንክን ዚንጎ ተጎዝጊዙ፣ ዝባን ስነን ስልኪ ተታሒዙ፣ ንኸንፈረን ልሒጹ በዝቢዙ፣ ፍሽኽ እንክብላ ንዓይኒ ፈዚዙ፣ መልክዕ ስኢኑ ስነን ፍጹም እዩ ፈዚዙ፣ መሸጎር መሲሉ መእሰሪ ናይ ከልቢ፣ ሰንሰለት ናይ ማዕጾ ዝሰግር ንቐልቢ። ነዚስ ድማ ገንዘብ ይኽፈሎ እልቢ፣ ብላዕ ኢልዎ ተካል ርሒስዎ ረቢ፣ መሳምር ገጢሙ ኣብ ትሕቲ ግርጻንክን፣ መሽቱ ወሲዱ ኣፍትዩ ኣሽሓትክን፣ ድሕሪ ዓመትን መንፈቕን ስኒ ስንድዕሉ፣ ከንፈር ተጀሊዑ ተዘልዒፉ፣ ሻንፎተን እውን ፌኮ ግበራሉ። ፌኮ ማለት ፌኮ ግበራሉ። ዋ። ኣካ ረኣና ካብ ስራሕ ፈጣሪ ሓፂን ድዩ ዋሕሊሉ? ኣቤት ኣታ እዛ ግጥሚ ረ። ኣካ ረኣና ካብ ስራሕ ፈጣሪ ሓፂን ድዩ ዋሕሊሉ? ኮሪዐን ኣለዋ ኣሓትክን እኒ ስኖም ፈኻኽ በዓል ፍጮ ኮሪዐን እኒ በዓል በቐጥ ባዕኻኽ ትዕድልተን ኣኸቢረን እቲ ስራሕ ኣምላኽ ግይጽ ውጥም ክልክል ሒዘን ድንግል ስነን ንስኽን ግን ፍሽኽ ክተልክን ይሽብረን ከንፈርክን ተስሓቅክን ፋግሮ እናጸዋዕክን ክርትም የብለ ግይጽ ስኒ ብላሽ ጠፊኡ እቲ ምስክናይ ማኒ ዓጽሚ ምግሃጽ የለን ምምንጫት ንባኒ። እናበልና መደብና ክንቅጽል ኢና። ኣስዕብ ኣቢለ ከዓ ክዕልለኩም ደልየ ዘለኹ ሲ ጽቡቕ እንዲ እቲ ደርፍታት ክዕዘቦ ከም ዝጸናሕኩ ሓቂ ዘረባ ነዊሕ እዋን ኣብቲ ባህሊ ሰሪሕና ኢና። ዋ፣ 3 ዓመት 2 ዓመት ጌርኩም ሲ ከምዚ ዓይነት ሙዚቃ ካብ ኣቕረብኩም፣ ንሕና ካብ 10 ዓመት ጌርና ካብ መጀር እናፈረስና ተታሕበ ኣብ ስቱድዮ ይደርፍ ሓቂ ዘረባ ሞት ቀረባ ፈትን ተበልካ ኣብዚ ግን ድምፂ የለን። ኣለዉ በዓል ፉጂ ዝበሃሉ ኣሕዋተይ በጃኻ መዋእቲ ንስኻ ንደርፊ ዝተፈጠርካ እንታይ ንደርፊ ተፈጠርካ ካልእ ኸ እንታይ ሚክሰር ሒዙ ድዩ ብከብዱ ተፈጢሩ ኢለ ክንደይ ግዜ ይፈትን። በዝኾነ ግን ጽቡቕ እዩ እቲ ድምፅኹም ዋላ እቲ ዓቕሚ ዋላ እቲ ዝሕል ኢሉ ከዓ እዚ ሙዚቃ እዚ ከዓ ከምዚ ዓይነት ማለት ንኣእምሮ ዝኣቱ ስትይ ተብሎ ማለት እዩ። እዚ በዚሑ እንዲ ሕጂ ዝተፈላለየ ብሉዝ ዶ ጃዝ ዶ እንተበልካ እዚ ግን ጽቡቕ ነገር እዩ። ከምዚ ኣስተውዕል ኣቢልካ ከምቲ ናይ ቀደም ማለት እዩ ኣብቲ ባህልና ሰሚርኩም ከዓ ናይ በዓል ኣቶ ብርሃን ሰጊድ ናይ በዓል በየነ ፍረ ናይ በዓል ባህር በረኸት መንግስተኣብ እንዳደገምኩም ክትከዱ ከዓ ተስፋ ገብር። ብምቕጻል ሓደ ዕላል እየ ክዕልለኩም ደልየ። ሓንቲ ሰበይቲ ኣብ ደገ እያ ምስክነይቲ፣ ኣጋጣሚስ መጥባሕቲ ክትገብር ኢላ ከይዳ፣ ናይ ኦሞሮ ድዩ? ሕጂ ጻዕዳ ወዲ ርግምቲ እዩ። ወዲ ርግምቲ ዝኾነ ጻዕዳ ታፌኮ ፈቲሑ ሰዲድዋ። ታፌኮስ ፈቲሑ ሰዲድዋ። ብዘይ መደንዘዚ ግዲ ቢድዋ፣ ታፌኮስ ውራይ ውራይ ከይዳ ትበልዕ እሞ ክትቆጻጸሮ ትኽእል ኢና። ጥራጥ መጻኢ። ዘጠጠጥ። ትጥራጥ ሕጂ ከመይ ከምዚ ቴምቦሎ ዘጠጠጥ፣ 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 ዘጠጠጥ። ልክዕ ከም ሙዚቃ እዩ። ሕጂ ኣብ ሓደ ውራይ ቶርታ በሊዓ። ቶርታ በሊዓ፣ ክስቶ ካብ ደገ መጽኣ ኢሎም ከኣ፣ ራእሲ ካብ ደገ መጽኣ፣ ውጽእ ተይልካ ሕጂ ርኢኻ ኣለኻ፣ ከምዚ ኣነ 6 ወርሒ ጠፋእኩ፣ ካብ ደገ ተመጺኻ፣ ይንከባኸበካ እዩ ሰብ። ካብ ደገ እያ መጺኣ ቶርታ፣ ስዋ፣ መሊስካ ማይ፣ መሊስካ ዓሲር፣ መሊስካ ኣብዓኸ፣ መሊስካ ሰበይቲ ኩሉ ነገር ንፍሕታ ካብ ኩሉ እያ ክትጥዕም። ሕጂ ደገ ውጽእ ኢላ፣ ካብቲ ናይ ቅድሚ ሕጂ ዝነበረ ከምዚ ናይ ሞርታር ድምፂ ምስ ኣበለቶ ዘዘዘ ዘዘ ኣቢላስ ጥውይ ተብለስ ወዲ 10 ዓመት ቆልዓ ድሕሪኣ ጠጠው። ዋይ ወዲ መን ዳኣልካ ትበስ ኣቦ ተዘይብለይ ክትሓርአለይ። እንታይ ኢልካ? ኣቦ ተዘይብለይ ክትሓርአለይ። ኣብ ዘረባ እዩ። ሓደ ኸዓ ከምዚ ኸማይ ልኹፍ እዩ። ንደገ ኸይዱ፣ ንደገ ኸይዱ ኣስመሮም እዩ ሽሙ። ኣስመሮም ንደገ ኸይዱ፣ ነቶም ገዛውቱ እሱ ኣብ ማእኸል ከተማ እዩ። ኣስመሮም ግን መብዛሕትኡ እዋን ዕላሉ ምስ ፋይቶት እዩ ነይሩ። ፋይቶት እዩ ዝፈቱ። ሕጂ ኣስመሮም ምስ ፋይቶት ስለ ዝነብር ነተን ፋይቶት ረጅን እዚ ቡታንታ ናይ ባጽዕ ደለካ ኣብዚ ርቕቕ ደለ፣ ከምዚ ረጂ ርቕቕ ደለ፣ ገለመለ ክፍትፍት ደለ ክዳውንቲ፣ እዚ መብዛሕትኡ ረጂ እዩ ሰዲድለን ምስ ቡታንታ። ኣስመሮም ዝበሃል ከኣ ካልእ ወዲ ዓዲ እዩ፣ ንዓዶም ከኣ ብጣዕሚ እዮም ዝፈትውዎ ዘኽብርዎ። ንደገ ምስ ከደ ንዓዱ ተመባጺዕሎም ክዳን ክሰደልኩም እዩ። እሱ ከኣ እስቲባሎኒ፣ ጃስማ፣ ስረ፣ ገለመለ፣ እዚ ክዳን ሓበሻ መሳሊ ገለ ሰደሎም። ኣጋጣሚ እቲ ጌጋ እንታይ ኣጋጢሙ? ኣስመሮም መሓዛ ፋይቶት ዝነበረ እቲ ዝሰደዶ ፊስቶ ናብ ዓዲ ከይዱ። እቲ ናይ ኣስመሮም ወዲ ዓዲ ኸኣ ናብተን ፋይቶት ከይዱ። ርኢ ተበልካስ እስቲባሎኒ። ነተን ወሻሽሞም ማይ ከይመጸካ ዝግበሮ ገለ መለ። ገለ ዳዕዋ ተጋጢሙካ ከኣ ውጻእ ኣቢልካ ተመቓቒለንኦ። እቶም ዓዲ ኸኣ ኣስመሮም ሰዲድልና ኢሎም፣ እዚ ኩሉ ጎማታት ተኸፈትካስ ረጂ፣ ተኸፈትካስ ቡታንታ፣ ተኸፈትካ ረጂ፣ ተኸፈትካ ቡታንታ። መቸም ኣስመሮም ወዲ ዓዲ ቅድም ኢሉ ኣስመሮም ዓርኪ ፋይቶት ቅድሚኡ ዓዲ መጺኡ። እሞ ዓድና ከመይ ከ ዓሪቕኩም ርኢኩም ብቀዳማይ ክዳውንቲ ሰዲደልኩም ለቢስኩሞ ዶ? ዋዕ! ኣንታ ኣስመሮ ኣበይ ክንለብሶ? ነጆ ተበልናዮ ዝኸልኮል ነጆ ኾን፣ ነጆ ተበልናዮ ነጆ ኾን ትኸልኮል። ግን ዋዕ ኣይሓሰመናን። ኣሳሲርናሲ የእዱግ፣ እዚ ዕንጨትን ገለ ጌርና ግርም። ዋዕ ከምዚ ዓይነት ምራን የለን ተመጣጢዑ። እዚ ቀኒናሉ ንበልካ ቆልዑ ዓዲ ከዓኒ ሰለል ይብሉ ኣለዉ። እንታይ ተራእየስ ብሰለስተ ረጅስ እቶም ቆልዑ ሰለል ይብሉ። ተን ኣንስቲ ኸዓ ኣቲ እንዳ ክስቶ፣ ናትናስ ቀያሕ ኮይና ታምራን እሞ ቁሩብ ረፈጥ ናትናስ ከማ ደለክ ብታንቲ እኮ እዩ ሴክስ ፓንት። ወረኛ ነይሩ እቲ ወዲ። ወረኛ ነይሩ ብሓሶት እብለካ ኣለኹ። ንዓይ ተረኺቡ ነግረ እሞ ባዕተ ዝበለካ እብለካ ኣለኹ። እብለካ ኣለኹ ኣሌክ ሓወይ፣ እዚ ሰብ እዚ ንዓኻ። በቃ እቲ ኣሌክ ምሳይ ድዋዕዋዕ በሃል ምጽእ ኢሉ፣ መን ከምኡ ኢሉካ? ኣነ ደኣ እሞ ጥዕና ኣለኒ ድዩ? ጥዕና ዘይብለይ ካብ ለካ ምስ ተባእስካ። ገዛውቲ ዓብን ንእሽቶይን ኣባኢስዋ። ነቲ ከይዱ፣ ቧእ፣ ትማሊ ዝሓሰበልካ ደኣ እንታይ? እታ ገዛኹም እኮ፣ እታ ኣፍ ደገ ገዛኹምሲ፣ ኣታ ወዲ ብፍኒስትራ እዩ ክሸይን ርእየዮ፣ እንታይ ኢኻ ትብል ዘለኻ? ኣትማን ክስሕብ እሞ ከወድኣኩም እኮ፣ ንዑ። መይቱ። ኣይትሙቱን መይቱ። ምስ ሞተ ክብሮም እዩ ሽሙ። ወይ ግብረ ሕማቕ ኢሉስ ገሃነብ ከይዱ። ገሃነብ ከይዱ ሸጡ በዓል ዕጥቂ ረኺብዎ ምስ ክልተ ቅራኑ። መን ኢኻ ኢሉ። ክብሮም፣ ክብሮም መን? ክብሮም ገብራይ። ክብሮም ገብራይ፣ ክብሮም ገብራይ፣ ክብሮም ገብራይ፣ ክብሮም ገብራይ ኢሉ ኣብ ገሃነብ እዩ። ገንጺሉ፣ ገንጺሉ ኣሎ ምሽ ኣሎ እዚ ኦርኒክ ናይ ገሃነብ ርእዩ ክብሮም ገብራይ፣ ክብሮም ገብራይ፣ ክብሮም ገብራይ። ክብሮም ገብራይ ኣብዚ ኦርኒክ ናይ ገሃነብሲ የለኻን። ኪድ እስከ ገነት፣ ገነት ምናልባት ሕተት ኢልዎ። ተሓጒሱ ክብሮም ገብራይ ንገነት ኸደልካ። ኣብ ገነት ምንኪኤል በዓል ክንፊ ረኺቡ፣ መን ኢኻ? ክብሮም ገብራይ። ክብሮም ገብራይ፣ ክብሮም ገብራይ፣ ክብሮም ገብራይ፣ ኣብዚ ናይ ገነት ኦርኒክ እውን የለኻን። ዋ፣ ኣብ መሬት ከለኻ እንታይ ኢኻ ትሰርሕ ነርካ? ኣብ መሬት ከለና መርዓ መርዓ ንኸይድ፣ ተስካር ተስካር ንኸይድ፣ ሰብ ነባእስ ነርና። ኣሃ፣ ምስኦም ዲኻ? ናትኩም በይኑ ጸሊም ቴንዳ ኣለኩም፣ ኪዳ። ሕራይ ተኸታተልትና፣ መደብና ከም ዝተዕዘብዎ ዘለኹም ብመረዋሕ ድምጺ ኣሌክሳንደር መብራህቱ ፈሊሙ፣ ብምኡዛን ዕላላት ናይ ስነ ጥበበኛ መርሃዊ ተሰንዩ ብውዑዕ መንፈስ እዩ ዝቕጽል ዘሎ። ንስኹም እውን ምርጫኹም ሲነማ ሰመረ ብምግባር ትከታተሉና ክትህልዉ ተስፋና ምሉእ እዩ። ሕጂ ናብ ሓደ ድምጻዊ ክነብል ኢና። ቅድም ብምርጫኹም እያ ጸኒሓ። ሕጂ ግን ኣነ ክመርጽ እየ። ናብ ድምጻዊ ናኤብ ክንሰግር ኢና። ጽቡቕ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ባሕሪ ከብደይ ሰፊሕ እዩ ንኹሉ ዝጸውር፣ ልሳነይ እውን ዘይዛረብ ንኽፉእ ዘይምርር። ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ግን ግዙፍ እዩ ንኹሉ ዘቃልል። ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲደ? ኣለዉ ብዙሓት ካብኡ ዝትጽቢቶም ንሓሶት ጸቢሖም ዝበልዑ ፈትፊቶም። ሓሚሞም ዝሓድሩ እንተዘይወቂሮም፣ ወፊሮም ዝኣትዉ ካብኡ ዝድራሮም። ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲደ? ኣብ መንጎ ስገም ክርዳድ ኣብቂላ፣ ብብዙሕ ኣውራጃ ክፈላልዩና፣ መሲልዎም እምበር ሓንቲያ ኣዴና። ንኸይንፈላለ ቃል ማሕላ ኤሪትራ። ጽቡቕ ዝገብር ጽቡቕ ዘይፈዲ ክሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፈዲ ክሕልፎ ዶ ተሰዲደ? ባሕሪ ኸብደይ ሰፊሕ እዩ ንኹሉ ዝጸውር፣ ልሳነይ እውን ዘይዛረብ ንኽፉእ ዘይምርር። ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ግን ግዙፍ እዩ ንኹሉ ዘቃሊ። ጽቡቕ ዝገብር ጽቡቕ ዘይፈዲ ክሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፈዲ ክሕልፎ ዶ ተሰዲደ? ሕራይ ናኤብ፣ ብጣዕሚ ጽቡቕ ትሕዝቶ ኢኻ ኣስሚዕኻና። እዛ ደርፊ ናይ መን እያ? ብኸመይ ኢኻ ከ መሪጽካያ? እዛ ደርፊ ናይ ተኽለ ተስፋዝጊ እያ። ካብቲ ክትሰምዖ ደስ ዝብለኒ ደርፊ ሓንቲ እያ። ኣዝያ ከዓ ትምስጠኒ ደርፊ ስለ ዝኾነት እያ መሪፀያ ሎማዓንቲ ማለት እዩ። ሕራይ ድምፃዊ ናኤብ የቐኒልና። ተኸታተልቲ ሲነማ ሰመረ መደብና ይቕፅል ኣሎ። ሕጂ ናብ ሓፈሻዊ ዕላል ክንሰግር ኢና። ኣብ ናይ ስራሕ ጉዕዞኹም ድዩ ወይ ዘለናዮ ቅንያት መስቀል እዩ ናይ ሆዮ ሆዮ ተዘክሮ ክህልወኩም ይኽእል ወይ ሓፈሻዊ? እንታይ ዘኪርኒ? ደይኣትዎ ነገር የብለኒ፣ ጠብሎቕሎቕ እብል ነይረ ቀደምሲ። ሓደ እዋንስ ሚክሰርማን ኢለስ ኣጋጣሚ ኣብቲ ኣሃዱና ገለ ቁሩብ ምሻሎ ተውሕድ ቢልናሲ ሚክሰርማን ዋ ሚክሰርማን እንድያ ነገር ኢለ መቸም ኣነ ሚክሰርማን ዝፈልጥ ጀክ እቲኻ ገለ መስ ውላዕ ኣቢልካ ገለ ሓደ ሓደ ኢልካ ጓይላ ዝፃወት እዩ ዝመስለኒ ነይሩ። ከይድና መቸም ናብ ሓደ ዓዲ፣ እቲ ስፒከራት እቶም ዓዲ ክብር ኣለዎ። ፅቡቅ ገይሮም በቃ ዝሕላ ገይሮም ገለ መለ፣ ንራይላ ሓፍተይ ንሜራ ሓፍተይ ዝመስላ ኣዋልድ ቡን ገይረናልና ገለ መለ ሚክሰርማን ኮይነ ምስዚ ሸሎኻ ድመስል እግረይ ማሾቓ ከምዚ ገይሩ ገለ መለ ቡነይ ሰትየ ኣረቂ መፅዩ ቢራ መፅዩ ከቢርና ኢና። ምሸት ኮይኑ ጀነሬተር ተሲእና ስፒከር ኣዕቢልና ሓደ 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 ኢኻ ትብል ካብ ናይ ዓድና ክቆም ኣሎ ንዕይ እንታይ ምዃኑ እቲ ማይክሮፎን ገለ ከም ልምዲ ምስ በልና እቲ ስፒከር እንታይ ይብል? ሓደ ዕብይ ዝበለ ሰብኣይ ኣቱም ደቂ እምባ ግደፉ ዋ ጓይላ እናደለና ስታይ ኣምፅኡ ዳ ቃንዛ ኢሉ ሓሊፉ። ድሕሪኡ እንታይ ዳ ኮይና መኹባዕቲ ገለ ደሓን ደሓን ዋ ታዲያ ደሓን ናይዚ እንታይ ዝበሃል ናይዚ ረስኒ ገለ መለ እዩ ዝኸውን ገለ እንታይ ረስኒ እንታይ ረስኒ እዚ እንታይ እዚ ቆልዓ ድዩ ዓንቀር ዘይብሉ ገለ ዝኸላ እንታይ ኮይኑ ረስኒ ሚክሰር እምበር ዘይሰርሕ ኣምፂኻልና እንታይ ዝሰርሕ ጀምሩ ጥራይ ኣጥፊእና ጀነሬተር ሚክሰር ምስ ወላዕና ገለ እንታይ ጀሚሩ? ኩሎም እቶም ዓዲ ተኣኪቦም፣ "እንታይ ደኣ ኢሉ መጺእና እዚ? ተምላስ ኢኹም ክተምልሱ መጺኹም ዋላ ጓይላ ክትጻወቱ?" "ኖ፣ ኖ፣ ኖ፣ እዚኣ ጉዳይ ኣጋጢማትና" ገለ። "እንታይ ጉዳይ ኣጋጢም?" ተጀመር ጀመር ሻፎ እዩ ከምዚ። እቲ ሓደ ናይ ሓደ ሰብ ኢድ ከምዚ ምስ በለ ጸባ ጸገብ እዩ። ሙሉእ ገጸይን ኢደይን እግረይን ሰኣልዎ ኣለኹ። ክዳን ጥራይ ዝጎድሎ። ተጀመሮ ዋላ ኣይተጀመሮ? ክንጅምር ኢና እሞ፣ ክንጅምር ኢና። ውልዕ ተበልካ ኸዓ እቲ ስፒከር ኢሉስ እምባል ገዲፍዎ። ዋ፣ ዋላ እታ እም የለ። ኣብ ሰብኣይ መጺኦም በትሪ ሒዞም ደናጉላ ዝሓዙ ሰበይቲ መጺአን፣ መስፈ ደም ዋላ ገይሮም፣ "ናብራይና ከበላሽወና፣ እዚ ገለ በለ በለ ከበላሽወና።" ሰብኣይ መጺኡ፣ "ኣንታ እዚኦም ቆልዑ እዚኦም ንብረት ተበላሽዎም ይበሃል ኣሎ። ግደፍዎም" ኢሉ። መቸም እቲ ሰብኣይ ምስቶም ደቁ ኮይኑ ካብቲ ገዛ ውፅእ ኢልና፣ ኣብቲ ማለት ካብቲ ገዛ ገለ ሜትሮ ተሓቢእና። ማለት ከምዚ ኣዝሊቕና፣ ኣዝሊቕና፣ ካልእ ሰብ ፀዊዖም ገለ ጣዕጣዕ ኣቢሉ ጓይላ ተጀሚሩ፣ ገለ ጓይላ በቃ ከምኡ የለን። ንሕና እንታይ ኢልና ሽዑ ሰሬሙና። ሰሬሙና ደይገብር፣ ሓበሻ ደይገብረሉ እዩ። እቶም ምሳይ ዝነበሩ ከዓ፣ "እታ ስቕ ንበለ፣ እታ መቕባዕቲ፣ ናይ ኣውቶቡስና ኣለና፣ ንኸይድ።" ናይ ኣውቶቡስና ገለ ጽባሒቱ ቅድሚ ምኻድና ብለኩም ባ፣ ቅድሚ ምኻድና ጓይላ ክጻወት ምስ ረኣና፣ እቲ ዳስ ክፍት ኣቢልናስ፣ "ከመይ ደኣ ኣሎ እዚ ዳስ? ከመይ ኢሉ ዝጻወት ኣሎ?" ተበልናስ፣ ሓደ ዓብ ሰብኣይ ርኢና። "በዓል ህእማ ኣብዚ ከባቢ ይዛወር ስለ ዘሎ፣ ኩልኻ ወዲ ሓይላ፣ ወዲ ገለ፣ በጃኻትኩም ቅርስም ቅርስም ኢልኩም ኣርሕቆ።" ሃዲምካ ናብቲ ገዛ። ንጽባሕ ምስ ከድና፣ ነቲ ወዲ ሚክሰር ዘካረየና ከምኡ የለን መዓት። "እስኻ ዘይሰርሕ ሚክሰር ሂብካና፣ ንሕና ከምዚ ኢልና ገለ ገለ።" "እታ እስኻ ምኽባር፣ እንታይ ዘይሰርሕ ሚክሰር? እዚ ክንደይ ሰብ ይሰርሓሉ? እንታይ ኮይኑ ዘይሰርሕ? እስኪ ወልዖ" ኢልና፣ ጀነሬተር ወሊዕና። ስፒከር ወልዖ፣ ወልዖ። ኣቱ ዋላ ኣብቲ ቦታ ምስ ከድና፣ እቲ ስፒከር፣ "እዚ ሓወይ፣ ፓወር ኣይሃብኩሞን። 220 ዝኾን፣ 110 ይኹን።" ካብኡ ናብኡ ኸዓ ጓይላ ብዙሕ እንዲ ዘሎ፣ ክልተ ኣሕዋትና ኸዓ ጓይላ ክጻወቱ ርሕቕ ዝበለ ቦታ ምስ ከዱስ፣ ኣጋጣሚ፣ ኣብቲ ከባቢሲ፣ ማለትሲ፣ ቻነል ሲግናል ዓጺፍዎም ሓደ ሰብኣይ። ጓይላ ጻወቱ ጻወቱ፣ እቲ ሰብኣይ ቁሩብ ገለ ስጋ ገለ መለ ክተብጽሓሉ ኣለካ፣ ገለ መለ ስዋ ገለ ተብጽሓሉ ኣለካ፣ ተዘየብጺሕካሉ፣ ማለትሲ እንታይ እስከ ገብረካ፣ ሲግናልካ ጠውየካ፣ ቻነል 1 ቻነል 2 ገብረካ፣ ፋሕ ፋሕ ይብል፣ ክትእርንቦ ጸገም እዩ። እዘን ኣወዳት ጻወታ፣ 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 እቲ ሰብኣይ ቀልቀል ኢሉ ምስ ረኣዮም፣ ነቲ ሓደ ፍሪኩንሲ ገይሩ ኣልጀዚራ ገይሩ። ነቲ ሓደ ከዓ እብለካ ኣለኹ መደብ ደባይዋ። ሕጂ እቲ ሓደ እንታይ ኮይኑ? ጤል ኮይኑ። ጓይላ እናተፃወቱ ከለዉ እንታይ ይብሉ? ሓደ ለየ፣ ለየ ይብሉ። ባይ! ባይ! እቲኣ ከዓ ጤል ተቐይሩ። ባይ! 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 እቶም ዓዲ፣ እዋእ፣ ጉድ ተረኺቡ ኢሎም ሒዞም ኣብ ሓደ ዓንዲ፣ ኣብ ከምዚ ዓንዲ ነንሕድሕዱ፣ እቲ ሓደ ሕቑኡ ከምዚ ኢሎም ኣሲሮሞ። ኣሲሮሞ፣ ንዓይ ዝመስላ ሕቃቕ ሳምና ዝመስላ ሰበይቲ፣ ክልተ ስኒ ዘይብለን፣ ስለዚ ነቲ ቀሺ ስዋ ኣብፅሓሉ፣ ኣብፅሓሉ ተባሂሉ ኣብፂሖምሎም ገለ ገለ። ደሓን ፈቲና ከይመስለኩም። ብዝኾነ ደሓን እቲ ፍሪኮንሲ መሊስናሎም ኣለና። ጥራይ ንስኹም እቲ ፖላሪዜሽን ኣብ ንቡር ምለሶ። ከይበሳጨው ማለት እዩ። ልክዕ ከም ናይ ዲሽ እዩ። መፂኦም ገለስ ተኣሲሮም፣ "እንታይ ኮይና? እንታይ ኮይና? እንታይ ኮይና?" እዛ ዓባይ ሰበይቲ። "ኣታ እሞ ጤል ተቐይርኩም እንታይ ክንብለኩም ኢና? ዋ፣ ሓለዎም እንታይ ኢና ንሕልል ዘለና? ጓይላ ሙሉእ ሰብ ተረቢሹ፣ ጤል ተቐይርኩም።" "እንታይ ጤል ተቐይርና? ከመይ ጤል ማለት?" "ዋ፣ እንታይ ፈሊጥናልካ ኢና? ቀሺ ሃይለ ድዩ ዋላ ደብተራ ክስቶ ጠዊኩም? ንስኻ ኣንስተይቲ ጤል ተቐይርካ፣ ንስኻ ተባዕታይ ጤል ተቐይርካ። ዋ፣ ክትሳረሩ ሓሲብኩም ግዲ?" ኣብ ጓይላ ዘየጋጥም ነገር የለን። ከምታት የጋጥም ይኾን። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ሃንሰይ መስቀለይ።